مستيات بيتنا አቶ ላዛር ከምዚ ንሪኦ ዘለና እዚ ፌስቲቫል ናይ ህግደፍ ንምቅዋም ኣብዚ ሰላማዊ ሰልፊ ኩሉ ደላይ ፍትሒ ብርጌድና ሓመዱ ተዳሊና ኣብ ምድላው ንርከብ ኣለና። ብዛዕባ እዚ መብርህ ትበና ከመይ ተዳሊ ዘሎ ከመይ ተመዲቡ ዘሎ? ንሰለስተ መዓልቲ ሰላማዊ ሰልፊ ነበር ኢና መዲብና ዘለና። ሎሚ ከዓ ሓሙስ ኣብቲ ቦታ ኢና ዘለና። ከምዚ ዝሪኦ እቲ ካብ 10 ጀሚርና ሕጂ ከዓ ናይ ሰዓታት ማሸራ ንገብረሉ ወይ ከዓ ናይ እግሪ ጉዕዞ ንገብረሉ ሰዓት ኣኺልና ኣብ ተብተብ ካርኒካ ንዘለና። ስለዚ ተቐሪቡ ኩሉ ምግቢ ዝብለጭ ንርሕታት ሞራል ናይቲ ህዝቢ ድልየት ናይ ቃልሲ ተቐሪቡን ኣብ ግብርካ ክውዕልካ ኣብ ምቅርራብ ኣለና ማለት እዩ። ስለዚ ነቲ ክንገብሮ ዘለና ኣንፃር ህግደፍ ኣይትኸውንን እያ ሕጂ እውን ትኾነ ኣብዚ ዓዲ ኣፍናፍ ትዓብሱና ኣይትኽእሉ ክመ ኢና ንብ ዘለና ኣብ ኤርትራ ዝተዓበሰ ኣክለና ኣብዚ ግን ክንሕበስ ኣይምርና ክንቃወም ንኽእል ክንድግፍ ንኽእል መሰልና እዩ። ስለዚ ናብ ናይ ምቋም መሰል ወይ ምቋም ስለ ዝወሰና ፍልይ ዝበለ እውን ብዙሓት ጋዜጠኛታት ይርኢ ኣለኹ። ክነሕልፎ ዘለና ዘለና መልእኽቲ እውን ሰላማዊ ዝኾነ መገዲ ከም ዝኾነ ዝሓቢርና ዘሎ ሞ እስከ ብዛዕባ ከመግለፅ ሃበና ብርግፅ ኣነ ጋዜጠኛታት ከምዚ ኣብዚ ቃልስና ከምዚ ናይ ሎም ርሒ ይፈልጥን። ምክንያቱ እዚ እንታይ እዩ ከዓ ፍረ ናይ ብርጌድና ሓመድ እዩ ኣብ ሙሉእ ዕለት ዝገበሩ ምፅዓስ ናቱ ፍረ ኢንተረስት ጋዜጠኛታት ኢንተረስት ናይ ጉዳይ ጉዳይና ኣፅርዩ ስለ ዘሎ ናተይ ኣይኮነት ጉዳይ ናይቶም ዝቆሰሉ ናይቶም ዝተሃርሙ ዓይኖም ዝነቀሩ ናቶም ፍረ ጋዜጠኛታት ኣብዚ ክልፋ ሽወደናውያን መሊኦም ኣለዉ። ካብ 10 ዝኾኑ ጋዜጠኛታት መፅኦም ኣለዉ። ኩሎም ከዓ ብዛዕባ ዝፅሕፍ እዮም። ንሕና ከዓ በቲ ዴሞክራስያዊ ኣገባብ ተጠቂምና ብሰላማዊ መንገዲ ንሕና ውን ቅንሕጂ ኣይኮናን ምድፋራን ፅያ ዝዘፈሩ ንሳቶም እዮም ዝፀረፉ ንሳቶም እዮም። መንግስቲ ኣብ ድሕረን ኣሎ ስለ ዝበሉ ንሕና ውን ልክዕ ማዕርኦም ኤርትራን ስለ ዝኮንና እቲ ቅልፅም እንተኮይኑ ኣለና ሰላም ኮይኑ ከዓ ኣለና ካብ ሓድሓድ ስለዘይነሓምቕ
ሰላማው መንገድ ድንገብሮ መዲብና አለና በሰላም ካምንዶካ መደባለና ማይት ጋዜጠኛ ግን አብለቅ እንዳለ ደውና ሆፕፉሊ ዛባ ኤርሳ አፍሉጣው ማለት ትራይብ ምትራም ዘይኮነ በሰላማው መንገድ ክነርየምና ቡጌያው ክነርየምና ሳይክል ካ አርኢናይ ማልና ስለዚህ نحنا ناب ديموكراسي كنكيد مخانا استمروني ارساوان كون تسفاجر Propaganda festival. Propaganda festival. Propaganda festival. Y
مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه صحفات تنك أسعاص المثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخي قنا مستلي فتحي